بسم آب وولد ومنفس قدوس أهدو أملا نو تكدسو ببرانو تملالسو نو تكدسو ببرانو تملالسو نو تكدسو ببرانو تملالسو نو تكدسو ببرانو تملالسو ራይዋንስ ማራፍ ቻተ ፈልሰለሴና ዲናዘረና ካፕቴቲክውን አንበጣና ምድር ወጼ ከምትዕን ቅርቤት ንምድር ኃይል ዘለ ወንድማ ኃይል ተዋህቦ ዝብሊና ከነጻይና ግብጻውያን ካብስተዋጽሎም ማጻጣ ፋደን ተኔሩ አንበጣይ ኔሩ ዝድማ ዘጻት ማራፍ አሰርተ ወራሐምሽ ነብዩል አብዳሐራዋይ ተወልዲ አብ ዘመን ዘለና ያንዝኸውን ነገር ከዛረብን ቆሎ ካብኩቱ ኩኩታ ዝተረፋን በጣ ወልዖ ካበን በጣ ዝተረፋ ጎደበ ወልዖ ካብ ጎደበ ዝተረፈ ድማ ሓሰኻ ወልዖ ይብል ይል ምዕራፍ ሓደ ፍቅዲ ኣርባዕተ ኣለና ዝሃይለካ ነዚ ትንቢት እዚ ቅዱስ ኤፍሬም ሰርያዊ ኣፈበረኸት ኢለ ዲና ቅዱስ ድንግል ማርያም ስለዘፀሉ ነዚ ክትርጉሞ እንከሎ ኣርባዕተ እንስሳታት ዝተባሃሉ ንስራያ ዘጥፉ ኣርባዕተ ናይ መስጠባውያን ነገስታት እዮም ኢሉ ኣሎ ከምኡ ኢሉ ተርጊሙ ኣሎ። ንሳቶም ድማ ሓደ ባቢሎናውያን፣ ካልኣይ ፈሪሳውያን፣ ሳልሳይ ድማ ግሪካውያን፣ ራብዓይ ድማ ሮማውያን እዮም። ብዙሓት ኣቦታትና ነዚ ትርጓሜ ዝተቐቢሎም ይምህሩሉ እዮም ማለት እዩ። ካልኦት ኣበው ድማ ኣንበጣታት ዝተባሃሉ ኣብ ዳሕረዋይ ዘመን ንወዲ ሰብ ኣብዚ ዘመን እዚ ዳሕረዋይ ዘመን ሕጂ ብድሕሪ ትመፀና ይንፅብል ዘለናዮ ከምናይ ሽሕ ዘመን ይማል ንወዲ ሰብ ብፍቓደ ስጋ ተሳሒቡ ከም ዝወደቕ ዝገብሩ ነገራት እዮም። ኣብ መወዳእታ ዘመን ሰብ ንፍቓደ ስጉ ንኸይስዕፍ ዝገብሩ ነገራት እዮም። ምናልባት ፍቓደ ስጋ ንፍቓደ ነብስን ኣብዚ ዝቕፅል ክንርኢና እንታይ ምዃኑ ንኸይስዕብ ዝገብሩ ነገራት ከማን በጣ ዝበዝሑ እዮም ይብል። ቅልጣፊኦም ድማ ከምናይ ውግእ ኣፍራስ እዮም ምባሉ ድማ ግበሩ ግበሩ ኢሎም ዘህሩፉ ስለ ዝኾኑ እዮም ማለት እዩ። ቅዱስ ያዕቆብ ኣብ መልእኽቱ ነፍሲ ወከፍ ግና ብገዛ ትምኒቱ ተሳሒቡ ተሓባቢሉ እዩ ዝፍተን ብምባል ዘስተምሃረና ድማ ነዚ ያዕቆብ ምዕራፍ 1 ፍቕዲ 13 74 ኣለና። ስለዚ ኣብ ራእይ ዮሃንስን ኣንበጣታት ተባሂሎም ዝተነገረ ኣለው ሓሳብ መሲሕ ሓሳብን ተልእኾን ተቀባቢሎም ኣብ ምድሪ ንዝዘምቱ ሓያላን እዮም ማለት መበገሲኦም ድማ ትክ ዝተባሃለ ናይ ክህደት ትምህርቲ እዩ። እጅ ኣብዚ እዋን እዚ እንድሕር ኣቃሊምና ኣሎ ብዙሓት ናይ ክህደት ትምህርቲ ዋላ ናይ ቤተክርስትያን እናተመሲሎም እውን ብዙሕ ትምህርቲ ዘውፅሉ ዘለዎ እሞ ድማ ነቲ ትምህርቲ ነናብ ዘለይዎ ዝጠባብዩ እዋን እዩ። ብዙሕ ነገራት ንርኢና የጋጥመና ውን ኣሎ ኣይኮነን ዶ ጥራይቶም መናፋን ከያኽለና ካብ ናይ ቤተ ክርስትያንና ነቲ ማዕርግ ተሰኪሞም ኣስማቶም ነቲ ማዓርግ ክፅውዖም ጥዑም ግን ካብ ልሳኖም ዝበቅዕ ነቲ እዚ እኪድ ትምህርቲ ዘስተምህሩሉ ዘለዉ እዋን እዩ። ስለዚ ትክ ዝተባሃለ ናይ ክሕደት ትምህርታቶም እዩ ማለት እዩ። ናይቶም ኣንበጣታት ሓይሊ ከም ናይ ዕንቅር ቤት ተባሂሉሎ ማለት እዩ። ዕንቅር ቤት ሓያልን መርዛምን መርዛ ድማ ቀጢፉ ዝቐትል ዓልየት ናይ ተመንያ ማለት እዩ። ጎይታናን መድሓኒናን የሱስ ክርስቶስ ክብሪ ንስም ይኹን ንሃዋርያት ካብ ዝሃቦም ስልጣን ሓደ እንታይ ነይሩ ተመንን ዕንቅርቢትን ክትረግፂኹም ዝብል እዩ ማለት እዩ። ሉቃስ ወንጌል ምዕራፍ 10 ካብ ፍቕዲ 19። ስለዚ ፕላኒ ዝተባህለ ሊቕ ነዚ ናይ ተፈጥሮ ታሪክ ክገልፅ እንከሎ ከም ተመን ዝናኸሳ እንተኾነ ግና ክንፊ ዘለዎን ዕንቅርቢት ከም ዝነበረ ፅሒፉልና ኣሎ ማለት እዩ። እዞም ኣንበጣታት እዚኣቶም ናይ መጥፋእ ስልጣን ተዋህቦም እዩ ማለት እዩ። እንተኾነ ግና ስልጣኖም ዘይጠቕለሎም ብኣቶም ዝጠፍኡ ሰባት ውን ኣለው ይብሎ እጂ ራይ ዮሃንስ ምዕራፍ 9 ፍቕዲ 4 በፅሕና ኣለና። ነቲ ኣንበጣ እውን ነቶም ኣብ ግንባሮም ማሕተም ኣምላኽ ዘለዎም ሰባት ጥራይ ዳኣ እምበር
ኣብ ምድሪ ንዘሎስ ንሳዕሪ ወይስ ንለምለም ዘበለ ወይ ንዕኦም ኣይትጎድኦምን ተባሂሉ ተነግሮ ይብል ራእየ ዮሃንስ ምዕራፍ 9 ፍቕዲ 4። ጥበበኛ ንጉስ ሰሎሞን ኣብ ግብፂ ዝመፁ ኣንበጣታት እቶም ህዝቢ ብዘይምእማኖም ንድሕነት ዘይተገብኡ ብምዃኖም ዝመፁ ምዃኖም ክገልፅ እንከሎ ከምዚ ኢልናሉ ጸላእትና በንበጣን ብፅንፅያን እናተነኽሱ ሞቱ፣ ንዓቶም ዝኸውን ፈውሲ ካ ኣይተረኽበን፣ ከመይ ንሳቶም ብከምዚኦም ዝበሉ ፍጥረታት ክቕፅዑ ይግብኦም ነበረ ኢሉ ኣብ መፅሓፈ ጥበብ ምዕራፍ 16 ፍቕዲ 9 ተፃሒፍልና ኣሎ ማለት እዩ። ስለዚ ናይ እግዚኣብሔር ማሕተም ዝተባሃለ ድማ ደመ ማሕተም እዩ። እዚ ደመ ማሕተም ተባሂሉ ድማ እዚ ድማ ብደመ ክርስቶስ ዝረኸብናዮ ውልድነት ጥምቀት ዝተቐበልና ነዚ እዩ ማለት እዩ። ኣብ ግንባሮም ማሕተም ኣምላኽ ዘሎ ማለት ድማ እንታይ እዩ? ኣብ ግንባሮም ዘሎ ኩሉ ከም ዘይሽፈን እዚኣቶም ዝህብዎ ምስክርነት ድማ ግልፅነት እዩ። ብሃይማኖቶም ዘይሓፍሩን ዘይፈሩን ካብ ኣደባባይ ምእንቲ ክርስቶስ ዝምስክሩ እዮም ማለት እዩ። ንሕና እውን ነዚ ክንምስክር ንሕር ኮይና ብሃይማኖትና ክንምስክር ንሕር ኮይና ኣብ ዘለናየ እዋን ኣብ ዘለናየ ግዜ ድልዋት እንድሕር ኮይና ፀኒሕና ኢና ክንምስክር ንኽእል። ብእምነትና ድልዋት እንተዘይፀኒሕና ግን በቶም ትክ ዝተመሰሉ ናይ ክሕደት ትምህርቶም ተወጊእና ክንምስክር ኣይኮነን ነዛን ህይወትና ክንመርሕ ውን ኣይንኽእልን ማለት እዩ። ስለዚ ብሃይማኖቶም ዘይሓፍሩን ዘይፈሩን ሰባት ኮይና ክንፀንሕ፣ ኣብ ኣደባባይ ምእንቲ ክርስቶስ ክንምስክር እንድሕር ኮይና እቲ ዝተኣዘ መቕዘፍቲ ንዓና ንኸይበፅሓና እንታይ ክንገብር እዩ ዘለና? ንሃይማኖትና እምነት ምስ ምግባርና ጠሚርና ክንፀንሕ ይግባአና። ነዚ ክንገብር እግዚኣብሔር ሓግዘና። ዝተኣዘ መቕዘፍቲ ከዓ ነዚኣቶም ከጥፍእ ኣይከኣሎን እዩ ተባሂሉ ከም ዝተነግረ ድሕራ እምነትናን ምግባርናን ሒዝና ፀኒሕና እዚ መቕዘፍቲ እዚ ንዓና ክቐርበልና ይክእልን እዩ ማለት እዩ። ራእየ ዮሃንስ ምዕራፍ 9 ካብ ፍቕዲ 5 ክሳብ ፍቕዲ 6 ዘሎ ድማ ከምዚ ይብል፣ ክቐትሎም ዘይኮነስ ንሓሙሽተ ወርሒ ከሰቐዮም ስልጣን ተዋህቦ፣ እቲ ምስቃዮም ከዓ ከምቲ ዕንቅርቢት ንሰብ ክትነክስ ከላ ዘሳቂ እዩ። በተ ንመዓልታት እቲኣተን ሰባት ንሞት ክደልይዋ እሞ ኣይክረኽብዋን እዮም፣ ምማት እውን ክምነዮ፣ ሞት ግና ካብኣታቶም ክሃድም እዩ ይብል። ራእየ ዮሃንስ ምዕራፍ 9 ካብ ፍቕዲ 5 ክሳብ ፍቕዲ 6 ዘለና ቶም መፅሓፍ ቅዱስ ዘለና ራእየ ዮሃንስ ንገንፅል ካብኡ ገርናዮ ንምሃር ዘለና ማለት እዩ። ሕጂ ሓሙሽተ ወርሒ ንዝብል እንታይ እዩ? ኣንበጣ እንቋቑሖ ክሳብ ትጫጭሕ ዘሎ ግዜ እዩ ሓሙሽተ ወርሒ ኢሎም ዝተርገሞ ሊቃውንቲ ቤተክርስትያን ኣለዎ። እዚኣቶም ግና ሓሙሽተ ወርሒ ስለ ዝተዋህቦም ሓሙሽተ ወርሒ ሙሉእ ዘጥፉ እዮም። እዚ ድማ ዝተዋህቦም ግዜ ውስን እኳ እንትኾነ ግና ከቢድ ፈተና ከምፅኡልና ምዃኖም ዘረድዩ ማለት እዩ። ኣብ ዘናባርሕ እዚኣቶም ሰባት ብንፋቐን ብክሕደትን ክሳቀ እዮም። ካብ ብዝሒ ስቃዮም ዝተላዕለ ሰባት ሞት ክምነዮም ግና ይክረኽብዋን እዩ። ካብቲ ብዙሕ ዘሳቀዩና ነቲ ትምህርቶም ፀሊና ፀላዕላዕ ክሳብ ዝብሉና ክገብርና እንተኾነ ግና ንሕና ሞት ክንምነና ሞት ግናይ ክንረክብን ኢና ማለት እዩ። ስለዚ ካብዚ ነገር እዚ ክንጥንቀቅ እንድሕር ኮይና እንታይ ዓይነት ሰባት ኮይና ክንፀንሐልና መመን ክንረክብ ኣይንኽእልና። ሽዑ ክምህርና ከይትፅበ እዩ። ሕጂ ተማሂርና ድልዋት እንተፀኒሕና ጥራይና ክንምስክር ወይ ድማ ሂወትና ክንመርሕ ንኽእል ማለት እዩ። እንድርያስ ዘቂሳርያስ ዝተባሃለ ሊቅ ነዚ ሓሙሽተ ወርሒ ክትርጉም እንከሎ ሓሙሽተ ናይ ስምዒት ህዋሳትና እዮም ኢሉ ተርጊሙ ኣሎ። ሓሙሽተ ናይ ስምዒት ህዋሳትና እንታይ ምዃኖም ቀፂልና ሃርየምና። እዞም ሓሙሽተ ናይ ስምዒት ህዋሳት እዮም ኢሎም ተተርጊሙ ዘሎ ምክንያቱ ሓጢኣት በዞም ሓሙሽተ ናይ ስምዒት ህዋሳትና ኣቢሉ እዩ ዝኣቱ ማለት እዩ። ገርገርዮስ ገባርየ መንክራት ድማ ኣማናዊ በጊዕ መስዋእት ኣብ ዝኾነሎም ሓሙሽተ ዕለታት ኢሉ ካብ ሰኒ ክሳብ ዓርቢ ዘሎ ካብ ትክ ክንክልከል ይግባእ ኢሉ ተርጊምዎ ኣሎ ማለት እዩ። እዚ ውግእ እዚ ኣብ መንጎ ፍቓደ ስጋን ፍቓደ ነፍስን ዝግበር ውግእ እዩ። ፍቓድ ናይ ስጋና ኣለና ሓቀ ፍቓድ ናይ ነፍስና ኸ ኣለና። እስከ ፀዓፍለዩ ፍቓድ ናይ ስጋ እንታይ እዮም? ፍቓድ ናይ ነፍስ እንታይ እዮም? ሰብ ነፍስን ስጋን ኣለዎ ሓቀ ነፍስን ስጋን ኩሉ ግዜ ይዋጋ። ነፍስን ስጋን ከዋገን ዝኽእል እንታይ እንታይ እዩ?
أجهم نفسنا أنت أدرلي نفسنا صوم تدلي صلاة تدلي سجدة تدلي مسوات تدلي كداسة مهليت هاي مانوت قدلي تريفات ندارلي يتنقلا بعد سجا أنت أدرلي سجا رما أنت أدرلي دارفي قوائلة بلعي مستي فلسفنا سخران عبدان منزرنا همزيشات منافقنا تكحدت ناوز حقود يوم مالتي سلازي ناي سقا ناي نفسن فللي زي زود قزي عمانقو فقادة سقا فقادة نفسن زقبرو بقيم فقادة نفسي نفقادة سقا كم تسعرا زقبرو خونو غلو نفسنا نسقا ناقص سعرا ندحركوينا تان قبرا لنا كنصوم كلا لنا صلات كان زوتر كن كلا لنا سجدات كن سجدي قبعنا مسوات كن مسواتي قبعنا كداسين معليتن كن سمع سنبت كدسيتك سان كن كلا لنا تروفيتات كان مال عند حركوينا سناي قبر كان مال عند حركوينا ببيتك سان قرنا نزحام ممكن وزح نزح حارس خن وزح نستعصر خن وزح نصومو خن بالله كان ستي نصومو خن بالله نزعرو خن كردن كن كلا لنا إذا أنت قرنا ناي نفس سرح سريحنا لنا مالت أي كنا كابلو ساي إنه قبر دما ناي سجا سرح دما له زيام ناي سجا ناو حاتي أزولغنا ناي سجا خوينا مقلنا حاتي أزولغنا له فقادة سجا يبهالو نفقادة سجا دما انتا يوم قايلا أبكن دمزمر قايلا بلعي مستي فلسفنا منفقنا كحلوة تنزباز حلو خودي يوم مالتي كو حاتوكم يمو شو عمل لسلي كو عادينا حكي بإمناتنا كرعاتنا كل قزين وقرعينا حوين تاي إمناتك تواهدو تايكا قبرخا زيرو بإمناتنا انتا آمنا تاي إمناتكم من دحرينا تحديثنا تواهدو ورتيتي كسيلنا نملسينا تايكا قبرنا نسوم رو نسل رو نسجد رو نمسوت رو نغرب رو ننسح رو نستوم خنا بالعلو نستوم خنا ستره نزعره خنا خدنده نستعصر خنا فتحه إذا أنت زي بلنا إمناتنا تراكات إحنا نايكل إمنات زي قبري كنت يا تلازي إذا نعرفتي إذا نوري أكنا من لسينا نعرفتي نايرا يوهنس عندهم تامارت أو نازلنا مستقايم كاخا معنك ربيت نسبك تنكس كالا زساقي يلولا داي زي عنك ربيت تنفسس كم حوي كاسل يا كون عنك ربيت نحرنا قساتنا كم حوي ذا كاسلنا ماي ماي ندابله كابز سموت يحشني كساب زبلو لي غبره مالتي زياته نوا بخعدات النا تقاصلو ناي هيوت ماي زستينا ممهر كابي مرخبنا ندابلو موتم كم زمن ناي زغبرو وميوم يبل راي يوحنس معراف تشعاتك كفر شعاتك ساعصرت حالة زلدما كم زيبل تريد تان بات آدم ما نوغ كم ستدالو أفراسي مثل نبري أبروسون أخاليت وركي أخليلات ورك زمثل نبرو قوصخا كم قصب نبري كم سأقرانس تزمثل سأقر دما نبرو أسنانون كم أسنانا نابس نبري درعي حاتين زمثل درعي نبرو دهاي أخنافو كم دهاي تومناف وغ زغارو بزحان افراس سرقلاتات نبره كم شفرا عن كربيت زمسل شران حنزن نبره نحمش تورحي نسب منت كقودهم كاب شروع حيل نبره نقوس نبره نسو ملاخ معامقيو سمو بإبرايسيت عبدون بقريخ كا أبليوني بهال نبره إيلو رايوهانس معراف شعاته مرات شعاتك كافور شعاتك سوا سرت حالي تتحيف لنا له عبدي بزي مكراس كواب يوم تبهل زلو أغديم بنبي يويل معرف نبي يويل معرف كتفر سلسل تقالي سلنا له عبدي استوابه مكزي بزي مكراس كواب يوم يلو يمسلو زي تبهل دما عبروسام نايور كزمسل أخليل نورو نايور كأخليل بهايمانة زي سنع السماعات زوهاب شلمات زي عاتم قنا قوم ديكونس نروس من حق اني هيمانوت حالو تغيرو زغرو انت خناغنا كاب حق اني منجد سبات موصع زقاله سمخانم زماس لزولم زله مالتي
ሐቀኛ ታታቦታት አይኮንን ሐቀኛ ታታቦታት ገና ይመስሉ ሐቀኛ ታት መምህራን አይኮንን ግን ሐቀኛ ታት መምህራን ይመስሉ ሐቀኛ ታት መነኮሳት መናንያን አይኮንን ግን ሐቀኛ ታት መነኮሳት መናንያን ግና ይመስሉ ሐቀኛ ታት ካህናት ይመስሉ ሐቀኛ ታት ካህናት ግና አይኮንን ናይ በሐቂ ካባት ፈሪና ዝሞቱ መታለልቲ ስለዝሆኑ ካብቶም ናይ ክሕደት ትምህርቲ ብዕሉ ዝምህሩ ውፃኣት መናፍቓን ንላዕሊ ምእመን ዘጥፉ እዚኣቶም እዮም። ስለዚ ካብ ከምዚኣቶም ከመይ ዓይነት ሰባት ንድሕር ኮይና ኢና ክንጥንቀቕ ዝብል እቲ ትንቢት ነግረና ኣሎ። ኣይኮነን እዩ ሓደ ካህን ካህን ተመሲሉ መፅኢ ትምህርቲ መንፍቕና ዝምህረካ ተኮይኑ ሓደ ፈላሲ ናይ ሓቂ መፅኢ ኮይኑ ምንፍቕና ዝምህረካ እንድሕር ኮይኑ ሓደ መምህር ሓቀኛ መምህር ተመሲሉ መፅኢ ናይ ክሕደት መዝምህረካ እንድሕር ኮይኑ ንሕና ስቲ ዓይነት ሰባት ክንኮን ኣለን ከመይ ዓይነት ሰባት ክንኮን ኣለን? ነቶም ሓቀኛታት መምሃራን ካበይ ኮይና ንንርኦ? በዝናትና ውፅኢናላ ዘለና ንቅዱስ ቤተክርስትያን ኮይኑ ፍሉይ ነገር እዩ። እዚኣ እንዳ ተቃወምቲ እዚኣ እንዳ ሃግደፍ እንዳኣልቃስ ኣበይ ከድና ቲ ሓቀኛ ትምህርቲ ንረኽቦ? እንድሕር ዳ ከምዚ ዓይነት ንቤተክርስትያን ስማ ውፅኢናላስ ኣበይ ከድና ኢና ክንምሃር? ከመይ ገርና ኢና ክንምስክር? ከመይ ኮይና ኢና ከድልዋት ኮይና ክንፀንሕ? እግዚኣብሔር ርድኢት ይሃበና ምስተዋዕልን ጥበብንካ ይግለፀልና ድልዋት ኮይና ንፀንሕ። ቅዱስ ፈዋርዮም ሰብ ካኣምኖ ብዝኽእል መንገዲ ክመፅዮም ጎፆም ከም ሰብ ገፅ ነበረ ከም ዝበሎ ናይ ሰብ ሕልና ክቕበሎ ብዝኽእል መንገዲ ክመፅዮም ቀንዲ ዕላማም ድማ ሰብ ንምእማን እምበር ሰብ ንምድሓን ወይ ከዓ ሓቂ ንምግላፅ ኣይኮነን። ዘጥፉ ኣንበጣታት እዮም እንተኾነ ግና ገፀም ከም ናይ ሰብ ገፅ እዩ። ስውር ዕላማም ሰብ ካብ ሓቀኛ መንገዲ ንምውፃእ እዩ እንተኾነ ግና እዚ ዕላማም ዝፍፅሞ ንሰብ ብዝዕግብን ብዝርህርህን መንገዲ እዩ። ብዝስሕብ መንገዲ ክመፅኦም ኢልዎ ዘሎ ከም ፀጉሪ ሰበይቲ ዝበለ ፀጉሪ ነበሮም ተባሂሎም ዘለዉ። እዚ ድማ ናይዞም መጥፋእቲ ኣቀራረባን ኣካይዳን ንብዙሓት ከታልል ብዝኽእል መልክዑ ከም ዝኾነ ከረዳእና ደሊ ምንም እኳ ኣስናኖም ከም ስኒ ኣንበሳ ዝሓየለን ንኩሉ ከጥፉ ዘይገድፉ እንተኾኑ ከጥፉ እንከሎ ግና ክፉእ መልክዑ ኣብ ስጋ ተመን ተሰዊሩ ናብ ገነት ከም ዝኣተወ ሰይጣን ክፉእ ዝኾነ ዕላማም ድማ ፅቡቕ ብዝኾነ ኣቀራርቦም ሰዊሮም ዝገብሩ ወይ ሓያል መሳርሒ ኣለዎም ድርዒ ሓፂን ዝመስል ድርዒ ነበሮ ተባሂሉ ንሰባት ኣእሚኖም ኣታሊሎም ስሒቦም ንምንብርካኽ እምበር ማንም መልክዑ ንምእማን ኣይመፁን ማለት እዩ። ኣብዚ ልዕሊ እዚ ድማ ድሃይ ኣኽናፍ ከም ድሃይቶም ናብ ውግእ ዝጋልቡ ብዙሓት ኣፍራስን ሰረገላታትን ነበረ። እዚ ድማ ንምጥፋእ ዘለዎም ቅልጥፋት ብርትዕ የርኢ ማለት እዩ። ንኩሉ ከጥፉ እዮም ተባሂሎም ዘለዉ ከም ጭፍራን ቅርቢት ዝመስል ጭራን ሕንዝን ነበሮም። ከምዚ ዓይነት ሕንቅሪት ብኣፉ ጥራይ ዘይኮነ ብጭርኡ ነዲፉን ተጥፍእ እያ። እዚኣቶም ድማ እቶም ቀንዲ መምህራኖም ጥራይ ዘይኮኑስ እቶም ተኸተልቶም እውን ከምኣታቶም ዘጥፉ ክኾኑ እዮም። ሕጂ ኣስተውዕሉ ሓደ መናፍቕ እቲ ፓስተር ጥራይ ዘይኮነ ከጥፍኣና ዝመፁ ዋላ እቲ ናይቲ ፓስተር ተኸተልቲ እዮም ናብ ውቀቱ ነሕኽ ዝብሉ ኣይኮነ እንዲ ንእሽተይ ጫፍ እንድሕር ሒዙ በቃ ከም ሕንዚ ተመን ተኪሱ ሓድገልና ንሕና ድማ በቃ እወ ኣብ መንጎ ኣምላኽን ኣማልኽትን ከይፈለጥና ንፀንሕ ንስኻትኩም ከመይ ገርኩም ከኣማልኽቲ ተምሉ ኣብ መንጎ ኣምላኽን ኣማልኽትን ከይፈልካ ወይ ሓቂ ካብ ኩ ከምዚ እንዲ ዝብል ንህለስ ዋላ መፅሓፍ ቅዱስ ረይዎ ካልኦት ኣማልኽቲ ኣይተምልኹ እንዳለኩም ዝተምልኹ ኣለኹም ከምዚ ኢሉ በዚ ቃል እዚ ጥራይ ጠውይ ናብታናትኡ ትወካ ሕጂ ደግሞ ጥራሕ እቲ መምህር ዘይኮነ ከጥፋኣና ዋላ እቶም ተኸተልቶም ንሕና ብሰንኪ ተዳሊና ዘይምፅናሕ ማለት እዩ። እዚ ኩሉ ኣገላለፃ እዚ ብዛዕባቶም ብስም ክርስትና ስለዝትንስኡ መጋገይቲ መምህራን ንሃይማኖት መራሕትን ትምህርትታቶምን ዝተነግረ ከም ዝኾነ ሊቃውንቲ ተርጉሞም ኣለዉ። እዚ ማለት ክርስትና ካብ ናይ ድሕነት መንገዱ ፈልዩ
مورال ناي محبره وسنا مقبارن ناي سب اول نتن تمرت بمقار مخنيات اول نزوخنا نما نابره سبات بزطعم ملكعون مقراب مالتي كم زيهاتم زامو سولما مهران بزعبا ناي كروستوس ناي مدحان سراح اب قدسان مصحابتي سلسته صحفو تعمرات سلسته الالماوي هوت سلسته قدسنا هوت سلسته انسايموتا وزه تكزارو ايدولينيو ዳይራ ክርስቲና ናዓታቶም ጽቡቅ ዝኾነ ስነ ምግባር ካብ ዝርከበሎ መንገድታት ሓደ ጥራይ ኢሎም ይኣምኑ ማለት እዩ። ግብፃዊ ኣባ ቴድሮስ ያዕቆብ ማላቲ ንርእሶም ክርስቲያን ሳይንስ ኢሎም ዝፅውዑ ጉጅለ ዝኣመሰሉ ክርስትና ክርስቲያናዊ ብዝኾነ መንገዲ ክከላኸልሉ ዝትንስእሉ ንርእሶም ናይ ክርስትና ጠበቃታት ገይሮም ዝቆፅሩ ኣካላት ናይ ትንቢት ፍፃሜ እናመልከቱልና እዮም ኢሉ ተርጊምዎም ኣሎ ማለት እዩ። ስለዚ ክርስትና ካብ እምነቱ ጸኒዕሎም ናይ ሞራል ትምህርቲ ጥራይ ገይሮም ዝቆፅሩ ጾም፣ ስግደት፣ ናይ ምስጢራት ሱታፌ ዝኣመሰሉ ገዲፎም ብክርስትያናዊ ፍልስፍና ጥራይ ዝምርሑ ኣካላት እዮም ኢሎም ተርጊሞምና ኣለዎ ማለት እዩ። እግዚኣብሔር ኣምላኽ ረድኤቱ ክበልና ቅዱስ ፈቃዱ። ካልእ ቀፂልና ንሪኦ ዕብራይ ዮሃንስ ምዕራፍ 9 ካብ 9 ክሳብ 10 ኢና ዘለና ክሳብ 10 ሓሊና ዘለና ቀታ ملاح مع مقتبى هيل الله نايقز متحف قدس واسمو ابرايسيت ابدون وابسري ابليون وابكبت ارما قطون وابعرب سناسير وابقز محبولي يبلون استفع عليه تتوعي دماتي ابدون بابرايسيت ابلي كدان مسموتون سيولن ستتحازي ናይ ጥፋት ቃሊ እዚ መልአኽ ማዕሙቕ ተባሂሉ ኣሎ ማለት ናብነት ኣብ ኢዮብ ምዕራፍ 26 ወይ 26 ድሕሪና ሲኦል ኣብ ቅድሚ ኣምላኽ ዕሩቕ እዩ ኣብ ዝብል ሲኦል ዝብል ቃል ኣብ ዕብራይስጥ ዕብዶን ዝብል ተጠቂሙ ኣሎ ማለት እዩ። ጥፋትን ሞትን ወሪኣ በእዛና ሰማዕና ኢሎም ኣለው ኢዮብ ምዕራፍ 28 ወይ 22 ኣብዚ ድማ ሞት ዝብል ቃል ኣብ ናይ ዕብራይስጥ ዕብዶን ብዝብል ተጻሒፉሎ ማለት እዩ። ስለዚ ኪዳነ ወልድ ክፋሌ ምድምሳስ ፍጹም ጥፋት ባዶ ምድረ በዳ እንኳን ሲኦል መቃብር ኢሎም ተርጊሞም ወሎ ማለት እዩ። እዚ መልአኽ ስምዞም ክርስቲያን መሲሎም ንክርስትና ዘጥፉ ሰባት ሓዲሩ ኣብኦም ነጉሱ ዝነብር ዲያብሎስ ምዃኑ እዩ። ብቐዳማይ ኣብ ዝሓለፈ እዋን መልአኽ ዝብል መፀውዒ ንምንታይ ንምንታይ ይውክል ኢለኩም ነይረ ሕተን መልሲ ንገርና ቀሪብና ነርና ሓቀ ራይ ዮሃንስ ምዕራፍ 10 ክትፈል ሸዓት ምሰራው ተዳብለስ ይወክል እዩ ለኩኔራ ኣብዚ ድማ መልአኽ ተባሂሎም ተፀዊዕ ማለት ማለት እዩ። ግን እዚ መልአኽ ስምዞም ክርስቲያን መሲሎም ንክርስትና ዘጥፎም ሰባት ሓዲሩ ኣብኦም ነጉሱ ዝነብር ዲያብሎስ ምዃኑ የርእየና ማለት እዩ። ራይ ዮሃንስ ምዕራፍ 9 ቁጥር 12 እቲ ቀዳማይ ወይ ሓሊፉ ድሕሪ እዚ ከዓ ነገና ክልተ ይመፅእ ኣሎ ኢሉ ኣሎ ስሕተቱ መከርኡ ክሕደቱ እናወስኸ እምበር እናጎደለ ኣይከይድን ማለት እዩ። ተኣንደምቱ ራይ ዮሃንስ ምዕራፍ 9 ካብ ፍቅድ 13 ክሳብ 15 ድማ ከምዚ እዩ። እቲ ሳልሳይ መልኣኽ እውን ገና መለኸቱ ነፍሐ ካብተን ኣርባዕተ ቅርኒ ናይቲ ኣብ ቅድሚ ኣምላኽ ዘሎ ብወርቂ ዝተሰርሐ መሰዊ ከዓ ድምፂ ክወፅእ ከሎ ሰማዕኩ። ነቶም ኣብቲ ዓብዪ ሩባእ ኤፍራጥስ ተኣሲሮም ዝነበሩ ኣርባዕተ መላእኽቲ ሓዮም በሎ እቶም ነዛ መዓልቲ እዚኣን ነዛ ወርሒ እዚኣን ነዛ ዓመት እዚኣን ዝተዳለዉ ኣርባዕተ መላእኽቲ ንሲሶ ሰብ ምእንቲ ክቐትሉ ተፈትሑ ይብል ራይ ዮሃንስ ምዕራፍ 9 ካብ ፍቅድ 13 ክሳብ 15 ናይ መሰዊ ኣቕረንቲ ተባሂሉ ዘሎ ኣብ ኦሪት ኣብ ዙርያ እቲ መሰዊ ናይ እግዚኣብሔር ሓይልነትን ዘረዱ ኣርባዕተ ኣቕረንቲ ነበሩ ኢሉ ቅዱስ ዮሃንስን ብናታቶም ኣምሳል እዩ ርእይዎ ማለት እዩ። ኣብዚ ኣብ መሰዊ ዝዓጥኑ ካህናት ከም ዘለዉ ኣብኡ ድማ ናይ ቅዱሳን ጸሎት ዘዕርቡ መላእኽቲ ኣለዉ ካብኣታቶም ሓደ ድማ እዩ ዝተዛረቦ ማለት እዩ። ኣርባዕተ መላእኽቲ ተባሂሎም ዘለዉ ኣብቲ ዓብዪ ወሓዚ ፈለግ ኤፍራጥስ ተኣሰሩ ኣርባዕተ መላእኽቲ እዮም ክብል ዝገለፀም መላእኽቲ ክሳብ መወዳእታ ዓለም ዝተኣስሩ ንጥፍኣ ዝተኣዘዙ መላእኽቲ እዮም። እዚኦም ናይ ቤተ ክርስትያና መላእኽቲ እዚኣቶም ኣብ ዘመነ ኖህ
ታስሩ የሚብሉ ማለት ነው። ቤተክርስቲያን ሊቃውንት ትርጉመውን ቆለው እዚያም አርባዕተ ዚያቶም አብ ዘመነ ነው ታስሩ የሚብሉ ነው። ካመርከብ ቆጽም ቆለው አጋንንት በዚሑም ንደቁ ውሒዶም ረአየሞ እዚያም ብዙሓት ደቀይ ውሑዳት እዚያቶም ሓላት ደቀይ ግና ድኹማት ኮይኖም ከመይ ኢሎም ነብሩ ኢሎም ዝሓዘነ እግዚአብሔር ንሓዘኑ ርዩ ኣሰሮም ማለት እዚኣቶም ኣብ ግዜ ሓሳዊ መሲሕ ተንስኦም ብዙሕ ሰብ ከስሕቱ እዮም ኢሎም ይትርጉምዎም ማለት እዩ። ኣብ ግዜ ሓሳዊ መሲሕ ተፈትሖም ንብዙሓት ሰባት ዘስሑት እዮም እዞም ኣርባዕተ መላእኽትን ጅግናት ኣሲሮም ዘሎ እዮም። ሓፈሻዊ ቁፅሪ ኣርባዕተ ክንሪኦን ከለና ንኣርባዕተ ማዝናት ዓለም የመልክት ኣርባዕተ ንፋሳት ዮሃንስ መራፍ 7 ወደ ሓደ ኣለውና እዞም መላእኽቲ ኣብ ኣርባዕተ ማዝና ዓለም ተሰዊሮም ሓጢኣት ዘስርሑ ምዃኖም የመልክት ማለት እዩ። እዞም መላእኽቲ እዚኣቶም ብምኽንያት እቲ ኣብቲ ዘመን ዝስራሕ ሓጢኣት ብክሕደት ንኸጥፉ ዝተፈቕደሎም ዘመን ውሱን እዩ ማለት እዩ። ምናልባት መከራን ስቃይን ርዮም ንስሓ ዝኣትውን ዝምለሱን ሰባት እንተተረኺቦም እግዚኣብሔር ክቕበሎም ድሉው ስለ ዝኾነ ዝተዋህቦም ግዜ ውሱን እዩ ማለት እዩ። ኣብቲ ሽዑ ግዜ ንሰባት ከስሕት ከለዉ ንሰባት ከሰቕዩ ከለዉ ሰባት ድማ ነቲ ናቶም መከራን ሽግርን ርዮም ንንስሓ ዝበቕዑ ሰባት ግን ከ ግዜና ውሕድ ምዃኑ ውሱን ምዃኑ ማለት እዩ። ራ ዮሃንስ ምዕራፍ 7 ካብ ፍቕድ 16 ክሳብ 19 ዘሎ ድማ ከምዚ ይብል ቁፅሪ ናይቶም ኣራዊት ፈረሰኛታት ድማ ክንደይ ከም ዝኾነ ሰማዕኹ 200 ሚልዮን ነበረ። ብራኣይ ድማ እቶም ኣፍራስን ነቶም ተሓዋዊስዎም ዝነበሩን ረኣኽዎም ድርዖም ከም ሓዊ ቀይሕ ከም ያክኒት ሰማያዊ ከም ዲን ድማ ብጫ ዝመስል ነበረ። ኣራእሱ እቶም ኣፍራስ ከም ኣራእስ ኣናብስ ይመስል ነበረ። ካብ ኣፎም እውን ትክን ዲንን ይወፅእ ነበረ። በቲ ካብ ኣፎም ዝወፀአ ትክን ዲንን ሓውን በዘን 3 ዓመት እዚኣተን ሲሶ ሰብ ተቐትለ። ሓይሉ እቶም ኣፍራስ ኣብ ኣፎምን ኣብ ጭሮኦምን እዩ። እዚ ጭሮኦም ተመን እዩ ዝመስል ርእሱ እውን ኣለዎ ብኡ ገይሮም ድማ እዮም ዝጎድኡ ይብል ራ ዮሃንስ ምዕራፍ 9 ካብ ፍቕድ 16 ክሳብ 19 እልፊ ግዜ እልፊ ኣይላፍ ግዜ እልፊ ናይ ግሪክ እንግሊዝን መፅሓፍ ቅዱስ 200 ሚልዮን ዝነበረ ይብል ብዙሓት ሊቃውንቲ ድማ እዚ ቁፅሪ እዚ ንሓደ ዝተፈለየ ቁፅሪ ምምልካት ዘይኮነ ኣብቲ ናይ ኣርባዕተ መላእኽቲ ናይ ክሕደት ጉዕዞ ናይ ዝሳተፉ ህዝብታት ቁፅሪ ዘመልክት ኢሎም ይትርጉምዎ ማለት እዩ። ብዙሓት ሊቃውንቲ ሓሳብ መሲሕ ካብ ምብራቅ ካብ ባቢሎኒ ዝመፅእ ብዝብል ይሰምዑ ድዮም ማለት እዩ። ድርዖም ከም ሓዊ ቀይሕ ነበረ ዝተባሃለ ድማ ከም ያክኒት ሰማያዊ ከም ዲን ድማ ብጫ ዝመስል ነበረ ተባሂሉ ዘሎ ድርዒ ናይ ፅድቂ ምሳሌ እቶም ሰባት ከም ሓዊ ሓያላት ከም ያክኒት ሰማያውያን ከም ብጫ ዲን ሰብ ተስፋ መሲሎም ክረአዮም ኩሎም ግና ናይ ኣጋንንቲ ሰራዊት እዮም ይብሎም ማለት እዩ። ራ ዮሃንስ ምዕራፍ 9 ካብ ፍቕድ 16 ክሳብ 19 ካልእ ሓዊ ትኪ ዲን ሓዊ ምስ ፍርዲ መዓልትን ምስ ናይ ቅፅዓት ቦታን ዝተተሓዘ ትርጉም ኣለዎ ማቴዎስ ወንጌል ምዕራፍ 7 ፍቕድ 19 ማቴዎስ ወንጌል ምዕራፍ 13 ፍቕድ 30 ማቴዎስ ወንጌል ምዕራፍ 13 ፍቕድ 50 ከምኡ ድማ መዝሙረ ዳዊት መዝሙር 50 ኣለና ማለት እዩ። ዲን እዚ ዲን ካብ እሳተ ጎመራ ዝርከብ ብጫ ዓይነት ሓመድ ምስ ሰብ ዘሳቀይ ትኪ እናውፀ ይነድድ ማለት እዩ። ካብዚ ዝተላዕለ ናይ ፍርዲ ምሳሌ እዩ ማለት እዩ። ዘፍጥረት ምዕራፍ 19 ወደ 24 ወይ ድማ መዝሙር ዳዊት መዝሙር 11 ወደ 6 እስያስ 30 ካብ ፍቕድ 33 ከምኡ ድማ ሕዝቅኤል 38 22 ኣብ ዝተፈላለዩ ናይ ቪድዮ ናይ ፌስቡክ ክሪኦን ከለና ንሓደ ከምዚ ምንቅጥቃጥ ምድሪ ወይ ድማ እሳተ ጎመራ ዝጀመረሉ እንድሕርዮን ኮይኑ ስኢት ዲን ማለት እዩ። ትኪ ትኪ ናይ ቅፅዓት ምሳሌ እዩ። ኣብ ናይ ሲዶምን ጎመራን ቅፅዓት ትኪ ከም ናይ ውተን ትኪ ወፅእ ነበረ ኢሉ ኣብ ዘፍጥረት ምዕራፍ 19
ወደ 29 አለና ማለት ነው። ዘም ሰለስተ ዚያቶም ሐዊ ትክዲን በሐደን ረህቦሙል አብናይ ሲዶምን ጎመራን ጥፋትዮም ማለት ነው። ናይ ዚያቶም ሰለስተ የምትሐበባ አርድማ ናይ እግዚአብሔር ፍጹም ቁጣ የመልክተልና ማለት ነው። እዚያም ሰለስተም መቅዘፍታ ተባህለም ናይ ሰባት ሲሶዝሞትን ሰለስተም መቅዘፍታትዮም ማለት ነው። አፍራሶም ዝተባሉ ሰይጣን አባታተም ሐዲሮ ክፉ ስራህ ከም ዝስርሕዎም ሐላ ሰባትዮም ማለት ነው። እዚያም አፍራሶም በዓላተም ይሆኑ ተከተልተም ጉዳት ከብሩልዮም ንመባሊ ማለት ነው። ራእየ ዮሐንስ ምዕራፍ 9 ካብ ፍቅድ 20 ክሳብ 21 ድማ ከምዚ ይብል ወተም በዘን መዓልታት ወተም በዘን መዓት ዚኣተም ከይተቆትሉ ዝተርፉ ሰባት ካብቲ ግብሪ ኣኢዳዎም ኣይተነስሐን ናጋንንትን ነቶም ክርእዩ ወይ ክሰምዑ ወይ ክኸዱ ዘይክእሉ ብወርቅን ብሩርን ኣስራዝን እምንን ዕንጨይትን ዝተሰርሑ ጣዖታት ምምላኽ ኣይሓደጉን ሰብ ካብ ምቕታልን ብኣስማት ካብ ምቁዋምን ካብ ምንዝርኖኦምን ካብ ስርቆምን ኣይተነስሑን ይብል ራእየ ዮሐንስ ምዕራፍ 20 ምዕራፍ 9 ካብ ፍቕድ 20 ክሳብ 21 ይቕሬታ። እዞም መቕዘፍትታት ዝመፅሉ ምኽንያት ነቶም ልቦም ከም እምኒ ዘትረሩ ሰባት ናብ ንስሓ ንምፅዋዕ እዩ ነይሩ ማለት እዩ። እንተኾነ ግና ኣብ ጎኖም ካልኦት ክቐዝፉ ኳንተራዩ ክቆዘፉ ኳንተራዩ እቶም ሰረፉን ኣይተመልሱን ኣይተነስሑን ማለት እዩ። እዚኦም ከምዞም ኣሕዛብ ኮይኖም ተረርቲ ልቢ ኣብ ናይ ጣዖት ልምዲ ዘለዎም ዋላ እኳ ነቶም ምስኦም ዝነበሩ እንተትቐትሉ ንዓኣቶም ፈሪሆም ካብቲ ናቶም ፍርሃት ንክንስሑ ዘይትኽእሉ ማለት እዩ ተረርቲ ልቢ ኢሉ ፀውዮም ዘሎ። ንጣዖታት የምልኹ ንንስሓ ይኣትውን ክፉእ ስርሖም ድማ ኣየቋርፁን ኢሉ ተነጊርሎም ኣሎ ማለት እዩ። ስለዚ ሓሳዊ መሲሕ ናይ ባዕሉ ምስሊ ሰሪሑ ከስጉዶም እዩ። በዚ ሓጢኣቶም ምክንያት ድማ መቕዘፍቲ ሲሶ እኳ እንተጠፉ ኣምልኮ ጣዋቶም ግና ኣይገድፉን ማለት እዩ። እዚ ኩሉ ዝመፀና ብሓጢኣት ናይ ኢሎም ኣብ ክንዲ ዝንስሑ እናገደዶም ይኸይድ ማለት እዩ። ንንስሓ ይኣትውን ንምእመን ምስቃይ ምቕታልን ንቤተ ክርስትያን ንምቋምን ድማ ኣየቃረፁን ማለት እዩ። ስለዚ ከምዚ እንድሕር ኮይኑ ንሕና እንታይ ዓይነት ሰባት ኮይና ክንፀንሕ ኣለና ከመይ ዓይነት ሰባት ክንፀንሕ ክንከውን ክእል ኣለና እቲ ግዜ እውን ከምዚ ትርእይዎ ኩሉ እናተፈፀመ ዝኸደሉ እሞ ዝተዋዓሉን ጥበቡን ገልፀልና እግዚኣብሔር ቅዱስ ፍቓድ ይኹን። ብድጋሚ ካፈት በረኸት ቅዱስ ዮሃንስ ዝገበረና ክብሪ ምስጋና ንይኹኖ ስለ ዝመሃረና ዝገሰፀና ዝመዓለና ልውን እግዚኣብሔር ኣምላኽና ክብሪ ምስጋና ንይኹኖ ርዲኢት ክበልናኻ ቅዱስ ፍቓድ ይኹን። ኣብ ፀለትኩም ዘክርኒ ሰላም ምሸት ሰላም ኣምላኽ ምስኩላትና ይኹን። ወስብሐት ለእግዚኣብሔር ወ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ተቀደሱ በብርሃኑ ተመላለሱ።